ጅግና ሰራዊት ትግራይ፣ ሃለዋትን ድሕነትን ህዝቢ ትግራይ ምሉእን ውሑስን ዘተኣማምንን ክሳብ ዝኸውን፣ ኣብ ልዕሊ ደመኛታት ጸላእቱ ዝጀመሮ ወፍሪ ብምቕጻል፣ ካብ ዕለት 24/11/2013 ዓመተ ምህረት ጀሚሩ፣ ጸሓይ ብራቕ ኢሉ ብዝሰየሞ ወፍሪ ኣብ ግንባር ወልድያን መስመር ወልድያን ወረታን መጠነ ሰፊሕ መጥቃዕቲ ጀሚሩ ኣሎ። በዚ መሰረት፣ ካብ ዕለት 28/11/2013 ዓመተ ምህረት ክሳብ 29/11/2013 ዓመተ ምህረት ኣብ ዶረ ግብር ባቡር መስመር ሓራን ሃሮን ዓሪዱ ዝነበረ መበል 12ን 13ን ክፍለ ሰራዊት ብምሉእ ሓይሎም፣ 23 ክፍለ ሰራዊት ገለ ኣካላቱ፣ 33 ክፍለ ሰራዊት ሓደ በርጌድ፣ ሻድሻይ ሜካናይዝድ ክፍለ ሰራዊት ምሉእ ኣካሉ፣ ክልተ በጠሎኒ ሪፓብሊካን ጋርድ፣ ሓደ በጠሎኒ ፍሉይ ሓይሊ ቤንሻንጉል፣ ክልተ በጠሎኒ ብልጽግና ድሕንነት ወሃብያ ብዝብል ሽም ዝተወደበ ናይ ሃይማኖት ኣኽራሪ ሓይሊ፣ ልዕሊ 3000 ፍሉይ ሓይሊ ኦሮምያ፣ ናይ ኣምሓራ ፍሉይ ሓይሊ በርጌድን ብዝሕ ዝበለ ምልሻ ኣምሓራን፣ ነዚኦም ኣተኣኻኺቡ ግንባራት ወልድያን ጭፍራን ኣተኣሳሲሩ ዘሰለፎ ገዚፍ ሓይሊ ጸላኢ ብምድምሳስ፣ ነዚ ብምብታንን ንደሮ ግብር ሓራን ሃሮን ብምሓዝ መስመር ወልድያ ጭፍራ ተቖጻጺርዎ ኣሎ። ኣብዚ ዝለዓለ ጠርዚ ጽንዓትን ውፉይነትን ሰራዊት ትግራይ ዝተረእየሉ መጥቃዕቲ፣ ሰራዊት ትግራይ ንዝለዓለ ተፈጥራዊ መሰናኽል ኣብ ዝባኑ ጸሓየ ዝናብን ውሕጅን ሰጊሩ፣ 2561 ምዉታት፣ 3258 ቁስላትን ብርክት ዝበሉ ምሩኻትን እንትኾኑ፣ ዝሓዞ መጽዋራት እውን ኣብ ኢድ ሓየት ሰራዊት ትግራይ ኣታዊ ኮይኖም እዮም። በዚ መሰረት፣ ኣብዚ ግንባር ሰለስተ ታንክታት፣ ኣርባዕተ 122 ሚሊ ሜትር መዳፍዕ፣ ሸሞንተ 82 ሚሊ ሜትር ሞርታር፣ ክልተ ድሽቃ፣ 11 ብሬን፣ ብኣማኢት ዝግመቱ ማዕሎትን ፈኮስትን ብረትን ኣጽዋራትን ወታደራዊ ንዋትን ንብረትን ንብረት ሰራዊትና ኮይኖም እዮም። ካብዚ ብተወሳኺ፣ ሓደ ታንክን ክልተ ኦራልን ዝርከብኦም ገዓገልጠም ጸላኢ ናብ ሓሙኽሽቲ ዝተቐየሩ እንትኾኑ፣ ሰራዊት ትግራይ ንቐጻሊ መጥቃዕቲ ኣብ ዝበረኸ ቁመና ክቕመጥ ኣኽኢልዎ እዩ። ሓየት ሰራዊት ትግራይ ብዕለት 2ን 3ን 12/2013 ዓመተ ምህረት ኣብ ዙርያ ከተማ ወልድያን ኣብ መንጎ ወልድያን መርሳን ኣብ ዘሎ ባቡር መስመር ዓሪዱ ዝነበረ፣ ቅድም ኢሎም ኣብ ዝነበሩ ውግኣት ተደምሲሶም ከም ብሓድሽ ወዲቡን ወቲፉን ዘሰለፎም መበል 12ን 13ን ክፍለ ሰራዊታት፣ 53 ክፍለ ሰራዊትን ናይ 21 ክፍለ ሰራዊት ገለ ኣካላት፣ ከምኡውን ሻድሻይን ሻምናይን ሜካናይዝድ ክፍለ ሰራዊት ገሊኡ ክፋሎም፣ ናይ ኦሮምያ ፍሉይ ሓይሊ በርጌዳት፣ ናይ ኣምሓራ ፍሉይ ሓይሊ በርጌዳትን ምልሻን፣ ክልተ በጠሎኒ ሪፓብሊካን ጋርድ መጀመርያውን ተወቒዖም ተዳኺሞም ዝነበሩ ዘካተተ ገዚፍ ሓይሊ ጸላኢ ብምድምሳስ፣ ንከተማታት ወልድያ፣ ሰረንቃ፣ መርሳን ሳንቃን ብምቁጽጻር ድሙቕ ዓወት ምምዝጋቡ ቀጺሉ ኣሎ። ኣብዚ መጥቃዕቲ 1110 ምዉታት፣ 941 ቁስላት፣ 115 ድማ ምሩኻት እንትኾኑ፣ ትሽዓተ ታንክታት፣ ሽዱሽተ ድርዓት ቢኤምፐ፣ ክልተ ኮርኔት፣ 10 122 ሚሊ ሜትር መዳፍዕ፣ 307 ሮኬት ተወንጫፊ፣ ክልተ ዙ 23፣ 64 ኦራል፣ 44 ኣናእሽተይ ወታደራዊ መኻይን፣ ሰለስተ ቦቴ፣ 11 ሲኖትራክ፣ ኣርባዕተ ቮልቮ፣ ሎቤድ፣ ኣውቶቡሳትን ኣይሱዙን ሚኒባሳትን ኣብ ኢድ ሓየት ሰራዊት ትግራይ ኣትየን ኣለዋ። ካብዚ ብተወሳኺ፣ ብኣሽሓት ዝቑጸሩ ማእኸለዎትን ፈኮስትን ብረታት ኣብ ቁጽጽር ሓየት ሰራዊት ትግራይ ውዒሎም እዮም። ብተወሳኺ እውን፣ ሰለስተ ታንክታት፣ ክልተ ኦራላትን ካልኦት ዝተፈላለያ መኻይን ጸላእን ተቓጺለን ኣለዋ። ብወገን መስመር ወልድያ ወረታ፣ ካብ ዕለት 24/11/2013 ዓመተ ምህረት ክሳብ 28/11/2013 ናብዚ ከባቢ ዝወፈረ ሓየት ሰራዊት ትግራይ፣ ኣብ በረኽትን ቁልፊ ቦታታትን ዓሪዱ ዝነበረ ኣርባዕተ ፍሉይ ሓይሊ ብርጌዳት ኣምሓራ፣ ናይ 11 ክፍለ ሰራዊት ሓደ ብርጌድ፣ ሓደ ኮማንዶ በጠሎንን ካብ ጎጃም፣ ሰሜን ሸዋን ደቡብ ወሎን ዝኸተቱ ምልሻታት ኣምሓራን ናይ ኦሮምያ ምልሻን ዝተሳተፉ ኮይኖም፣ ኩሎም ምልሻታት ኣምሓራን ኦሮምያን ምሉእ ብምሉእ እንትበታተኑ፣ ፍሉይ ሓይሊ ኣምሓራ ድማ ተረፍ ዝሞተን ዝቖሰለን ናብ ወልድያን ንፋስ መውጫን ኣንፈት ተበታቲኑ እዩ። ኣብ ተመሳሳሊ ግዜ፣ ንታሪኻዊት ከተማ ላሊበላ ንምቁጽጻር ዝወፈረ ሓይልና፣ ቅርስታትን ሓርግታትን ላሊበላ ከይዓኑን ከይስረቕን ካብ መጀመርትኡ ኣትሒዙ ግቡእ ትልምን ምድላውን ብምግባርን ነቲ ከተማ ዝተቖጻጸራ ኮይኑ፣ ቀጻሊ ሓለዋን ሓርግታትን ብዝምልከት ምስ ህዝቢ ብምምኽኻር፣ ነቲ በዓል ዋና ዝኾነ ህዝቢ ብምርካብን ብምሕጋዝን ግቡኡ እንዳተዋጸአ ዝርከብ ህዝባዊ ሰራዊት እዩ። ኣብዚ ወፍሪ 252 ምዉታት፣ 110 ቁሱላት፣ ብርክት ዝበሉ ምሩኻትን እንትኾኑ፣ ሓሙሽተ መዳፍዕ 122 ሚሊ ሜትር፣ ነዚኦም ሓዊሱ ድሽቃታትን ብሬናትን ካልኦት ፈኮስቲ ብረታትን ካብ ጸላኢ ተመንዚዑ እዩ። ዝተፈላለያ መኻይን እውን ኣብ ቁጽጽር ሰራዊት ትግራይ ውዒለን ኣለዋ። ኣብዚ ወፍሪ ሰራዊትና ኣዝዩ ኣጸጋሚ ዝኾነ ኩነታት ኣየር፣ ቁርን ኣስሓይታን ዘየቋርጽ ዝናብን ተጻዊሩ፣ ብኣማኢት ኪሎ ሜትራት ዝግመት ርሕቀት ብእግሩ ተጓዒዙ፣ ንከተማታት ሙጃም፣ ክሊመሳክ፣ ስትራቴጂካዊ ቦታታት ደልብ፣ ኮን፣ ኣንጎት፣ ቀበሮ ሜዳ፣ ኣሁን ተገኝ፣ ኣደስጌም፣ ኣስታየሽ፣ ጋሸና፣ ኣርቢትን ላሊበላን ተቖጻጺርወን ኣሎ። ምስዚ ብዝተኣሳሰረ፣ ብዕለት 27/11/2013 ዓመተ ምህረት ኣብ ግንባር ዓፋር ዘሎ ጅግና ሰራዊትና፣ ሓያል ንዳድ ጸሓይ ከየሰኮኖም፣ ኣብ መንጎ ሓራን ጭፍራን ቆሪጹ ናብ ክልቲኡ ኣንፈት ነዚ መስመር ክኸፍት ዝመጸ ናይ መበል 23፣ 25፣ 27 ክፍለ ሰራዊታት ፍሉይ ሓይሊ ኣምሓራን ብዝግባእ መኪቱ፣ 800 ምዉታት፣ 1300 ቁስላት ብምግባር፣ ብርክት ዝበለ ማእኸላይን ፈኮስትን ብረታት ብምምራኽ፣ ናብ ዝመጾ ንድሕሪት ክምለስ ገይሩ መስተንክር ሰሪሑ ኣሎ። ብኻሊእ ግንባር፣ ኣብ ግንባር ምዕራብ፣ ጸላኢ ከዕንዎ ይኽእል እዩ ተባሂሉ ዝግመት ድልድል ዛሬማ ውሕስ ብምግባርን ብምቁጽጻርን፣ ዝለዓለ ወታደራዊ ረብሓ ዘለዎም ኣብ ጸለምቲ ደጃት ሜዳ ብምቁጽጻር፣ ሰራዊትና ብህዝቢ እቲ ከባቢ ልዑል ተቐባልነት ክረክብ ኣኽኢልዎ ኣሎ። ኣብዚ ሓድሽ ወፍሪ ጸሓይ ብራቕ፣ ሰራዊት ትግራይ ብሓደ ገጽ ምስ ዕስለ ጸላእቲ ኣብ ኣጸገምቲ ቦታታትን ኣጻድፍን እንትዋጋእ፣ ብኻሊእ ገጽ ዝናብን ውሕጅን ተፈጥራዊ መሰናኽላትን እንዳጠሓሰ፣ ብንዳድ ጸሓይን ቁርን ከይተንበርከኸ ታሪኽ ምስርሑ ቀጺሉሉ ኣሎ። ብድምሩ ክሳብ ሕዚ 4723 ምዉታት፣ 5589 ቁስላት፣ ብርክት ዝበሉ ምሩኻትን ዝርከብዎም ልዕሊ 10,484 ሓይሊ ጸላኢ ካብ ጥቕሚ ወጻኢ ብምግባር፣ ትሽዓተ ታንክታት፣ 19 መዳፍዕ 122 ሚሊ ሜትር፣ 10 ድሩዓት በኤምፐ፣ 307 ሮኬት መወንጨፊ፣ ሸሞንተ ሞርታር 82 ሚሊ ሜትር፣ ክልተ ዙ 23፣ 64 ኦራል፣ 24 ማእኸለዎት መኻይን፣ 44 ኣናእሽተይ ወታደራዊ ተሽከርከርቲ፣ ክልተ ኮርኔትን እንትማርኽ፣ ክልተ ታንኪ ዝርከብዎም ዝተፈላለዩ ወታደራዊ መኻይንን ካልኦት ተሽከርከርትን ድማ ተቓጺለን እየን። ኣብ ወፍሪ ጸሓይ ብራቕ ዝተመዝገቡ ድሙቓት ዓወታት፣ ህላወ ህዝቢ ትግራይ ምሉእ ብምሉእ ውሑስ ክሳብ ዝኸውን ተጠናኺሩ ከም ዝቕጽልን፣ በዚ ኣጋጣሚ ህዝቢ ዓፋርን ኣምሓራን ንሰራዊት ትግራይ ንዝገበሮ ድጋፍን ምትሕብባርን ወታደራዊ ኮማንድ ሰራዊት ትግራይ ደጊሙ ምስጋንኡ የቕርብ። ወታደራዊ ኮማንድ ሰራዊት ትግራይ ነሓሰ 5 2013 ዓመተ ምህረት መቐለ። ትግራይ ስዒራ መሊኣ እውን ክትስዕር።